ኲናት ከብረቕርቕ ጥሩምባ መራኽብ ባሕርኻ ኸንደቕድቕ ፈልፊላያ መሬት ዛሪኻ ውሕና ጥሉል ክራማትካ ይሓስ ይሓሰና ፈልፊላያ መሬት ዛሪኻ ውሕና ጥሉል ክራማትካ ይሓስ ይሓሰና። መን እሞ ኸማኻ ቅድስ ዘረብረበ ንኹሉ ትመልኽ ዘራይ ዘይትጽበ ሕጅስ ማሙቐሉ ዓስቢ መኸተና ኣዝመራኻ ይበል እትዋት ቀውዑኻ ፈቲለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይሓሰና ፈልፊለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይሓሰና። ተቐንጢጡ ጸልማት ተዓቢድነ እነሆ ባና ብማዕዶ ብርሃን ኮነ። ኤርትራ ካብ መግዛእቲ ተላቒቓ፣ ጸሓይ ናጽነት ኣብሪቓ፣ ኣብ መንጎ ናጻን ልኡላውያንን ሃገራት ዓለም ካብ እትስራዕ ሰለስተ ዕቑድ ገይራ ኣላ። ህዝባዊ ግንባር ንናጽነት ከም ናይ መወዳእታ ዕላማ ከይወሰደ፣ ነቲ ብኸቢድ መስዋእቲ ዝተረኽበ ሓርነት ንምዕቃብ፣ ዝተደራረበ ማህሰይትን ስምብራትን ንምሕዋይ፣ ድልዱልን ዓሚቑን መሰረት ንምንባር መብጽዓ ወሲዱ ንዝሓለፈ 32 ዓመታት ኣብ ዝተሓላለኸ ቃልሲ ተጸሚዱ ጸኒሑ። ድሕሪ ምብራር ግዳማዊ ጸላኢ፣ ኣንጻርቶም ኣብ ልዕሊ ህዝቢ ኤርትራ ኣራጢጦም ጠንቂ መጽወይ ኣልቦ ሕሰም ዝኾኑ ድኽነት፣ ድንቁርናን ድሕረትን ዘየባትኽ ቃልሲ ከም ዘድሊ ኣብ ጽባሕ ናጽነት እዩ ጋህዲ ኮይኑ። ህዝባዊ ግንባር ብዛዕባ መጻኢ ኤርትራ ዘለዎ ራእይ ኣብቲ ኣብ 1994 ዘሕተሞ ሃገራዊ ቻርተር ብንጹር ኣስፊርዎ ኣሎ። ራእይና ጥሜት፣ ድኽነት፣ መሃይምነት ካብ ኤርትራ ምውጋድ እዩ። ራእይና ሕብረተሰብ ኤርትራ መንነቱን ፍልልያቱን ዓቂቡ፣ እቲ ብሉጽ ስድራ ቤታውን ኮማውን ምትሕልላይ ኣማዕቢሉ፣ ብቁጠባን ትምህርትን ቴክኖሎጅን ምስተን ዝማዕበላ ሃገራት ክስራዕ እዩ። ራእይና ሕብረተሰብ ኤርትራ ብስኒት ኣብ መንጎ ዝተፈላለየ ክፍልታቱ፣ ብማዕርነት ኣብ መንጎ ወዲ ተባዕታይን ጓል ኣንስተይትን፣ ብፍቕሪ ሃገርን ሰብኣዊ ሓልዮትን፣ ብዲሲፕሊንን ስራሕን ፍትወት ፍልጠትን፣ ብምኽባር ሕግን ስነ ስርዓትን፣ ብናጽነትን መሃዝነትን ዝልለ ክኸውን እዩ። ካብዚ ብተወሳኺ፣ ሃገራዊ ቻርተር ኤርትራ ንራእይ ህዝባዊ ግንባር ኣብ ሽዱሽተ መሰረታዊ ዕላማታት ጾሚቑ ኣቕሪብዎ ኣሎ። ሃገራዊ ስኒት ከኣ ኣብ ቅድሚት ይስራዕ። ህዝቢ ኤርትራ ብዘይ ኣፈላላይ ወገን፣ ቀቢላ፣ ቋንቋ፣ ጾታ፣ ደርቢ፣ ብኤርትራውነቱ ተሓቢኑ፣ ብስኒት፣ ብሰላም፣ ብቕሳነት ክነብር ምግባር ከም ዓብዪ ዕላማ ክስርሓሉ ዝጸንሐን ካብ ዘተኣማምን መሰረት ናይዛ ሃገር ዝኾነን እዩ። ማለት ሃገርና ኤርትራ ብዘለዋ ስትራቴጂካዊ ኣቀማምጣን ብትውንኖ ሃብትን፣ ኩሉ ግዜ ካብ ጠመተ ናይ ዓበይቲ ሓያላን ሃገራት፣ ኣይደሓነትን ማለት፣ ብሰንኪ እዚ ከዓኒ፣ ዝተፈላለየ ግዜ ኣብ ትሕቲ መግዛእቲ ተቖሪና እያ። ገለ ካብቲ ሓድግታት መግዛእቲ ዝነበረ ናይ በዓል እንግሊዝ ናይ ከፋፊልካ ግዛእ ዝብል ስነ ሓሳብ እዩ። ህዝቢ ኤርትራ ከዓኒ፣ ከም ህዝቢ ሰሚሩ ነቲ ዘለዎ ብዙሕነት ከም ጽባቐ ርእዩ፣ ንዘለዎ ሓድነት ስለ ዝሰርሐ፣ ኣብ ብረታዊ ቃልስን ኣብ ብድሕሪ ኣብ ዳግመ ህንጸት ሃገርን ኣብ ምሕላው ልኡላውነት ናይ ሃገርን፣ ዓቢ ተራ ተጻዊቱ ማለት እዩ። ሕጂ እቲ ዝዓበየ ዓወት፣ እንተኢልና ቀዳማይ፣ እቲ ሓድነት እዩ። ዕላማ ናይቶም ጸላእትና ኣብ መንጎና ምክፍፋል እዩ ነይሩ። ኣብ ራስ ዱሜራ ዘሎ ዝተተንከፈ ኣብ ራስ ቄሳር ዘሎ ብረት ዘይዕምር ተኾይኑ፣ በቲ ሓደ ጫፍ ከኣ ኣብ ራስ ቄሳር ዘሎ መርዓ እንተ ደኣ ሃልይዎ ኣብ ራስ ዱሜራ ዘሎ ከበሮ ክጸሉ ክእል ኣለዎ። ከምዚ ክሳብ ዘይተሰማምዐ ክትወድቕ ኢኻ ማለት እዩ። ምክንያቱ ኣብ ፋሕፋሕ ዝበለ ዓይነት ኢኻ ዘለኻ። ኣይ ስምረት መወዳእታ ኣብ ከባቢና ንሰምዖ ዘለና ኩሉ ግዜ ግርጭት፣ ኩሉ ግዜ ኣብ ከባቢና። ስለዚ ናብኡ እዩ እቲ ከምኡ ኣፈላላይ ምህላው ዕንወት ሃገር የምጽእ፣ ዘይርጉነት የምጽእ። ወሳኒ ተራ ሰብ ካብ ዓበይቲ መርሓ ሕንጻጻትን መትከልን ህዝባዊ ግንባር እዩ። ታሪኽ መኸተ ህዝቢ ኤርትራ ውፉይን ንቑሕን ሰብ ልዕሊ ዝኾነ ካልእ ከም ዝሕይል ብተደጋጋሚ ኣረጋጊጹ እዩ። ጸላእትና እቲ ዝዓበየ ኣተኩሮኦም ኣብ ምፍልላይ እዩ። ምኽንያቱ ከምቲ ኩልና ንፈልጦ እቲ ዝዓበየ ሃብቲ ወይ ጸጋ ናይ ሃገርና እቲ ዓቕሚ ሰብና እዩ። ስለዚ ዓቕሚ ሰብና ንምድኻም ከኣኒ ናይ ውሽጥን ናይ ደገን ዝተፈላለዩ ተጻብኦታት ኣጋጢምና እዩ ብ32 ዓመት። እቲ ዝዓበየ ነዚ ክንፈትሕ ዘኽኣለና ከኣኒ ኣብ መንጎ ኣብ ውሽጥን ኣብ ደገን ዘሎ ስጡም ሓድነት እዩ ማለት እዩ። ስለዚ እቲ ዝዓበየ መሳርሒ ናይ ዓወትና ንሱ እዩ ነይሩ። ኣካል ናይዚ ከኣኒ እቲ ትምህርትን ጥዕናን ኣብዚ 32 ዓመት ንማንም ንዝኾነ ኤርትራዊ ዳርጋ ብናጻ ብዘይ ዝኾነ ክፍሊት እዩ ክኸይድ ጸኒሑ። ምሁር ሕብረተሰብ ምቋም ማለት ከኣ ምሁር ሃገር፣ ብኻልእ ኣዛርባ ህንጸት ሃገር ክመጽእ ተኾይኑ እቲ ቀዳማይ ክሃንጽ ዘለዎ ሰብ እዩ። ሃገር ብዶባት ዝተኸለለት መሬት ጥራሕ ማለት ኣይኮነን። ኣብ ጽቡቕን ኣብ ሕማቕን ዝኸውን ህዝቢ እዩ። ስለዚ ሓደ ምሁር ህዝቢ ምግባር እቲ ዝዓበየ ስራሕ እዩ ነይሩ። ኤርትራ ንጸላእታ መኪታ ዝሰዓረትሉን መሰረት ልምዓት ከተንጽፍ ዝኸኣለትሉን ጥበብ ሓይሊ ሰባ እዩ። ኤርትራ ብባህርያዊ ሃብቲ ዝጸገወት ምድረ ማያዊት ሃገር እኳ እንተኾነት፣ ንኤርትራ ዝሃንጻ ግን ትጉህ፣ ተጻዋሪ፣ ንቑሕ፣ ብርቱዕ ድሌት ዘለዎ ሰባ ምዃኑ ምስጢር ኣይኮነን። ኣብ ናይ ምዕባለን ድሕነትን ስትራቴጂ ኤርትራ ሰብ ማእከላይ ቦታ ሒዙ ይርከብ። ኣገልግሎት ትምህርቲ ንምስፋሕ መንግስቲ ክወስዶ ዝጸንሐ ንጡፍ ስራሕ እምበኣር፣ ዕላምኡ ንወሳኒ ተራ ሰብ ምዕዛዝ እዩ። ስለ ዝሕሰብ ወይ ንኹሉ ዜጋ ከም መሰል ስለ ዝኾነ፣ ኣብ ዝተፈላለየ ዓድታት ወይ ቦታታት ናይ ዓድናሲ ትምህርትታት ከምቲ ንሪኦ ዘለና ትምህርትታት ህነጽ ኣሎ። ኩሉ ዜጋ ክመሃር ከም ዘለዎ ይጸዓር ኣሎ። ልክዕ ኣብ ኤርትራ ትምህርቲ ናጻ እዩ፣ ከም ካልኦት ሃገራት ደይኮነ ማለት እዩ። እዚ ድማ እቲ ወሳኒ ግደ ሰብ ዝብል ስነ ሓሳብ ስለ ብትሪ ቆይሙ ደሎ ኣብቲ ስነ ሓሳብ ናይ ህዝባዊ ግንባር ማለት እዩ። እዚ ድማ ወሳኒ ግደ ሰብ ክሃነጽ ተኾይኑ ትምህርቲ ብማዕረ ደረጃ ንኩሉ ሕብረተሰብ ክባጻሕ ኣለዎ ማለት እዩ። ስለዚ እዩ ድማ ንኩሉ ሕብረተሰብ ናይ ኤርትራ ብማዕረን ብምዕሩይነትን ዝርግሐ ናይ ትምህርቲ ክበጽሖ ክኢሉ ማለት እዩ። እቲ ድንቁርና ኣብ ምእላይ ከኣኒ ትምህርቲ መንግስቲ ብጥርሑ ማለት ድሌት ወለንታውነት ናይቲ ሰብ ጥራሕ ብምግባር ኣብ መንእሰያት ጥራሕ ዘይኮነ ዋላ ኣብተን ናይ ትምህርቲ ግዜ ዝሓለፎም ዓበይቲ ኣቦታትናን ኣዴታትናን ኣብ ናይ ምጥፋእ ማሃይምነት ዓቢ ስራሕ እንዳገበረ፣ ሓደ ከንብብ ክጽሕፍ ብዛዕባ ሃገሩ ክዛረብ ዝኽእል ዜጋ ምፍራይ ካብ ዝዓቢ ዓወት የለን። ትምህርቲ ከም መሰረት ምዕባለ ተወሲዱ ናብ መላእ ሃገር ንምብጽሑ ክሳዕ ሕጂ ዝፈሰሰ ወፍሪ ፍረ ክህብ ጀሚሩ ኣሎ። ንዘበናት ብድንቁርና ተዓፊኑ ዝጸንሐ ህዝቢ ካብ መሃይምነት ተላቒቑ ንሰብ ዝበቅዕ ናብራ ንምንባር ዝበቕዐ ቁጽሪ እናወሰኸ ይኸይድ ኣሎ። ኣብ 1990 ኤርትራ 46 ሚእታዊት ካብ ህዝባ ጥራይ ትምህርቲ ዝቖጸረ ህዝቢ ዝነብረላ ሃገር እያ ነይራ። ብመሰረት ኣብ 2018 ዝተኣከበ ሓበሬታ፣ መጠን ትምህርቲ ዝቖጸረ ማለት ሊተራሲ ሬት ህዝቢ ኤርትራ 77 ሚእታዊት ክኸውን እንከሎ፣ መጠን ትምህርቲ ዝቖጸሩ መንእሰያት ዩዝ ሊተራሲ ሬት ከኣ 94 ሚእታዊት በጺሑ ይርከብ። ነዚ ዓወት እዚ ንምጭባጥ ኣብ ዝሓለፈ 32 ዓመታት ንኣገልግሎት ትምህርቲ ኣብ መላእ ሃገር ንምዝርጋሕ ዝተኻየደ ስራሕ ቀሊል ኣይነበረን። ኤርትራ ኣብ 1991 ናጽነት ክትረክብ እንከላ፣ 526 ኣብያተ ትምህርቲ ጥራይ እያ ተረኪባ። ኣብዘን ውሑዳትን ኣብ ውሱናት ከባቢታት ዝተደኮናን ኣብያተ ትምህርቲ፣ ዕድል ትምህርቲ ዝረክብ ዝነበረ ኤርትራዊ ኣዝዩ ውሑድ እዩ ነይሩ። ኣብ ዓመተ ትምህርቲ 2020 2021 ኣብ መላእ ኤርትራ 2254 ኣብያተ ትምህርቲ ማዕጾአን ከፊተን። ብመዳይ ትምህርቲ፣ ኤርትራ ነቲ ኣብ 2030 ክውቃዕ ዝተቐመጠ ዓለማዊ ሸቶ ዘላቒ ምዕባለ ኣቐዲማ ከም እትወቕዖ ግሁድ ኮይኑ ኣሎ። ከም ምሁራት ዜጋታት መጠን፣ ነቲ ብናጻ ዘምሃረና ህዝብን መንግስትን ብደረጃ ህዝቢ እንተኾይኑ ብልዑል ተገዳስነትን ኣኽብሮትን ማዕረ ዝርግሐ ኣገልግሎትን ብምሃብ፣ ነቲ ሃገራዊ ክብርታትናን ሃገርናን ድማ ብምምዕባል፣ ንሱ ጥራይ ዘይኮነ ከኣኒ ብሓፈሻ ነቲ ዘለና ካብታ ስድራና ጀሚርና እቲ ማዕረ ንቕሓትን ምእላይን ስድራ ቤታት ብምሁር ኣገባብ ከነተግብሮ ግዴታና እዩ። ዝኾነ ናይ ተኹሲ ወይ ናይ ካልእ ትምህርቲ ስለ ዝነበሮም ኣይኮነን። እንታይ እዩ እቲ መድረኽ ዝጠልቦ ሓላፍነት እዮም ተሰኪሞም። ንሕና ከኣኒ ኦሬዲ እታ ሃገር መፂኣ ኣላ፣ ደም ከይበቐቑ ሃገር ኣምፂኦም ኣለዉ። ንሕና ከኣ ረሃፅና ከይለቐቕና ነታ ሃገር ኣብ ዳግመ ህንፀታ ክንሰርሕ፣ ኣብዚ ተመዲብና ብስራሕና ብኸምዚ ብዘይወዳእናዮ ትምህርቲ ከምኡ ከይበልና ዕሚም ከይበልና። ሳላቲ ንትምህርቲ ከም መሰረታዊ መሰልን ከም መፍትሕ ምዕባለን ርእዩ፣ ካብ መዋእለ ህጻናት ክሳዕ ላዕለዋይ ደረጃ ንምስፍሑ መንግስቲ ኤርትራ ዘርኣዮ ተወፋይነት፣ ትምህርቲ ኣብ ኤርትራ ዜጋ ብምዃንካ እትረኽቦ መሰል እምበር ሓለፋ ዘይኮነሉ ግዜ ተበጺሑ ኣሎ። ኣብ ዝሰፍሐ ክፋል ዓለም፣ ትምህርቲ ብሓፈሻ፣ ላዕለዋይ ትምህርቲ ከኣ ብፍላይ ናይ ርኹባት እዩ። ኣብ ሃገርና ትምህርቲ ብፍላይ ኣብ ኮሌጃት ብናጻ እዩ፣ ወላ ሓንቲ ተኸፍለሉ እንታይ ዝበሃል የለን። ሕጂ ኣብዚ ኣነ ዘለኹዎ ክፍሊ ሕክምና ካብቲ ኣብ ዓለም ብዙሕ ከፊልካ ወይ ብኽቡር ከፊልካ ትመሃሮ ክፍሊ እዩ። ኣብ ሃገርና ሕጂ ክትሪኦ እንከለኻ ብናጻ ኢኻ ትመሃሮ። ይበልና እንዶ፣ ይበልና እንዶ፣ ይበልና እንዶ፣ ይበልና እንዶ ትቐደም። ትካላት ላዕለዋይ ትምህርቲ ሃገርና ብመሰረት መንግስቲ ኣብ 2004 ዝወሰዶ ናይ ምስፋሕ ስጉምቲ፣ ነቲ ኣብ ዩኒቨርሲቲ ኣስመራ ጥራይ ተሓጺሩ ዝነበረ ዕድል ብዕጽፍታት ኣራቢሕዎ እዩ። ኣብ ዝተፈላለየ ኩርናዕ ኤርትራ ተደኲነን ዝርከባ ኮሌጃት፣ ኣብ ምህናጽ ሃገር፣ ኣብ ቁጠባዊ ምዕባለን ተደላዪ ክእለትን ፍልጠትን ዝወነኑ መንእሰያት ኣብ ምፍራይን ዝገብርኦ ዘለዋ ኣበርክቶ ቀሊል ኣይኮነን። ኮሌጃትና ንርእሰ ምርኮሳ ዝኹስኩሳ፣ ማሕበራዊ ፍትሒ ዘንግሳ፣ ማሕበራዊ ውህደትን ቁጠባዊ ዕብየትን ዘውሕሳ ማእከላት ንምዃን ኣጥርየንኦ ዘለዋ ተመክሮ ቀሊል ኣይኮነን። ብቕዓት ኮሌጃትና ብመንጽር ቁጽሪ ናይቶም ዝተፈላለየ ትምህርታዊ መዓርግ ኣሰኪመን ዘመርቕኦም ዘለዋ ተመሃሮ ጥራይ ዘይኮነስ፣ ብዘስርጻሎም ዘለዋ ባህርያት፣ ዝመልክዎ ክእለትን ዘማዕብልዎ ግንዛቤን እየን ዝያዳ ዝልክዓ። ኤርትራ ብናይ ስራሕ ዲሲፕሊን፣ ክእለትን መሃዝነትን ዘለዎ ሰብ እያ እትህነጽ። የማነ ጸጋም ዘይጋገየሉ ቋንቋይ ሃገር እዩ ሕዋስ ዘይብሉ። ሄይ፣ ደብርሃት ከርተትና ስደትና ገድልና፣ ሄይ። ተሳታፍነት ደቂ ኣንስትዮ ኣብ ኩሉ ደረጃታት ትምህርቲ ካብ ግዜ ናብ ግዜ ዕብየት እናርኣየ ይኸይድ ኣሎ። ናይዚ ሒዝናዮ ዘለና ዓመተ ትምህርቲ 2022-2023 ከም ኣብነት እንተተመልከትና፣ መጠን ተሳታፍነት ደቂ ኣንስትዮ ኣብ ኮሌጃትና ኣተባባዒ እዩ። ካብ ጠቕላላ ብዝሒ ተምሃሮ ትካላት ላዕለዋይ ትምህርቲ ኤርትራ፣ ደቂ ኣንስትዮ 45 ሚእታዊት ሸፊነን ኣለዋ። ኤርትራዊት ጓል ኣንስተይቲ ኣብ ዝተፈላለየ መዳያት ናይ ሃገር ኣብ ዝተፈላለየ ጽፍሕታት ብዝግባእ ትሳተፍ ኣላ። ኣድማዕነታ ካብ ብጣዕሚ ዘይነዓቕ ኣበርክቶ እያ ከኣ ትገብር ዘላ። ማዕረ ዕድል ኣብ ኩሉ ነገር ተኸፊትሉ ኣሎ። እዚ ክልቲኡ ጾታ እዚ መሰል ደቂ ኣንስትዮ ኣብ ኤርትራ ኣብ ውሑስ ደረጃ እዩ ዘሎ። ሓንቲ ሃገር ኩሉ ግዜ ብህዝቢ ክሳብ ዝቖመት፣ እዚ ህዝቢ ከኣ ንክልቲኡ ጾታ ኣጣሚሩ ዝኸይድ እዩ። ሕጂ ሃገር ብኢድ ወድን ጓልን ትህነጽ ክንብል ከለና፣ ናይ ክልቲኦም ኣበርክቶ፣ ናይ ክልቲኦም ምድግጋፍን ብጣዕሚ ኣብታ ሃገር ወሳኒ ተራ ከም ዘለዎ ንምግላጽ እዩ። መሰል እዩ ትምህርቲ። ስለዚ ነዚ ኩሉ ተምሃራይ ብነጻ ተማሂሩ በጺሑ ማለት ንምዕባለ ዳርጋ 80 ሚእታዊት ኬድካዮ ኣለኻ ማለት እዩ። ምክንያቱ እቲ ምዕባለ ዝበዝሐ ኣብ ርእሲ ስለ ዝኾነ። ስለዚ ማዕረ ዕድላት ናይ ትምህርቲ ምኽፋት ማለት ነታ ሃገር ሓደ ቤዝ ግራውንድ ጌርካላ ኣለኻ ማለት እዩ፣ ምዕባለ ማለት እዩ። ስለዚ ቀሊል እዩ ብድሕሪኡ። ምቕማጥ ጥራይ ክኸውን ኣብቲ ልዕሊ ቤዝ። ንሃገርና ሃገራዊ ክብርታትና እናዓቀብና ሃገርና ከነማዕብል ግዴታ ኣለና። ብዓይኒ ህዝቢ ኤርትራ እንተ ደኣ ርኢኻዮ ከኣኒ፣ እዚ ህዝቢ እዚ ኸኣ ብኣገልግሎት ይኹን ብዝተፈላለየ ክብሪ እናሃብካ፣ ማዕረ ዝርግሐ ብምሃብ፣ ኣዕጋቢ ኣገልግሎት ብምሃብ ክንክሕሶ ግዴታና እዩ። መንግስቲ ኤርትራ ስልጡን ሃገራዊ ባህልን ስነ ምግባርን ዘለዎ ዜጋ ንምህናጽ ከካይዶ ዝጸንሐ ስራሕ ውጽኢቱ ተራእዩ እዩ። መንእሰይ ኤርትራ ባህላዊ ውርሻታቱ ዝፈልጥ፣ ዘኽብር፣ ዝዕቅብን ዘቐጽልን ወለዶ ብምዃን ኣብ ልምዓትን ምክልኻልን ሃገር ብብቕዓት እጃሙ የበርክት ኣሎ። ዘይናቱ ዘይደሊ። ናይ ሰለስተ ወራራት ስጉምቲ ምውሳዶም 98፣ ቀዲሞም ኣብ 94 ሃገራዊ ኣገልግሎት ምእዋጅ ማለት ንኽመጽእ ዝኽእል ተጻብኦታት ቀዲሙ ሓሲቡ ዝጸንሕ፣ ንመጻኢ ክግምት ዝኽእል፣ ኣብ ህዝቢ ዝተመርኮሰ፣ ማለት ናጽነት ብብረት ተዋዲእካ ነቶም ጸላእትኻ ስዒርካ ቦታኻ ምቁጽጻር ጥራሕ ዘይኮነ፣ ንህዝቢ ካብ ድንቁርና፣ ካብ ናይ መግዛእቲ ስነ ሓሳብ ሓራ ገይሩ ዘውጽእ ውድብ ካብ ህዝቢ ዝበቖለ ማለት እዩ። ተመክሮ ዘለዎ፣ ተመክሮ ናይ ቅድሚኡ ዝነበራ ውድባት፣ ናይ ተሓኤ፣ ናይ ሓረካ፣ ናይ ቅድሚኡ ዝነበረ ምንቅስቓሳት ካብ ኩሉ በሊሑ ዝወፀ ንሓድነት ዝሰርሕ ህዝቢ፣ እዚ እዩ እቲ ምስጢር ዓወት ነይሩ። ሃገራዊ ድሕነትን ልምዓትን ኤርትራ ኣብ እንግድዓቶም ብሃገራዊ መንነቶም ዝኾርዑ ኣእላፍ ዕቡናት መንእሰያት እዩ ዓሪፉ ዘሎ። ንጸላም ድንቁርና ብብርሃን ትምህርቲ ዘባርሩ ዘለዉ መምህራን፣ ሕማማት ዝፍውሱ ሓካይም፣ ማሽነሪታት ዘንቀሳቕሱ ክኢላታት፣ ውጥን ምዕባለ ዝቕይሱ ኢንጂነራት፣ ብማእቶት ዝዓዩ ወፋሮ፣ ባሕርን ምድርን ኣየርን ኤርትራ ዝሕሉ ሓይሊ ምክልኻል ክትምልምል ሳላ ዝኸኣለት እያ ኤርትራ ንኹሉ ተጻብኦታት ሰጊራ ክትሰርር ዝበቕዐት። ህዝቢ ኤርትራ ካብ ቀደም ዝነበረ ቃልሲ ዘጽንዖ፣ ክሳብ ሰዓት እዚ ኸኣ ልኡላውነት ሃገሩ ዘውሕስ ዘሎ ሓጺናዊ ሓድነት ስለ ዘለዎ እዩ። እቲ ኣብ ውሽጡ ዘሎ ሃገራዊ ስኒት ንሃገራዊ ረብሓ ከም ዝሓስብ ስለ ዝገበሮ እዩ ኣብ ሃገራዊ ዕብየት በጺሑ ዘሎ። ነዚ ዝዓቢ ህዝቢ ኤርትራ ብጥሙር ኣጠርኒፍዎ ዘሎ ነገር ከኣ እቲ ሃገራውነቱ ክሳብ ዝኾነ፣ ብሃገራዊ መንነቱ እዩ ከኣ መንእሰይ ኤርትራ ይኹን ህዝቢ ኤርትራ ብሓፈሻ ዝኾርዕ። ኤርትራዊት ምዃነይ ስለ ዘኹርዓኒ ኤርትራዊት እየ ንዓይ እኹል መግለጺ። ጓል ቀይሕ ባሕሪ ፈታዊት። ኣብ ጽባሕ ናጽነት ንኣብነት፣ ኤርትራ እታ ቀንዲ ዕላማ ሽበራዊ ስርሒታት ዝኾነት ሃገር እያ። ኤርትራ ቅድሚ እቲ ኣሜሪካ ኣብ መሬታ ዝተፈጸመ ሽበራዊ ስርሒት ተሰናቢዳ ዝኣወጀቶ ውግእ ኣንጻር ሽበራ፣ ንሰላማ፣ ጸጥታኣን ሓድነታን ዝዘርግ፣ ብስም ሃይማኖት ዝተሃቀነ ስልኳታት ተቓሊሳ ተዓዊታትሉ እያ። ድሕሪ 7 ዓመታት ናጽነት ከኣ፣ ወያነ ንናጽነት ኤርትራ ንድሕሪት ንምምላስ ዓሊሙ፣ ዘራያት ኣገዲሙ፣ ኣብ 1998 ቅሉዕ ወተሃደራዊ ወራር ኣካይዱ። ኣብ 1998 ወራር ኣብ ልዕሊ ኤርትራ ኣብ ዝተኣወጀሉ ግዜ፣ 72 ሚእታዊት ኣባላት ሓይልታት ምክልኻል ኤርትራ ሃገራዊ ኣገልግሎት እዮም ነይሮም። ወለዶ ሳዋ ንጅግንነታዊ ቅያ ወለዶ ሰውራ ዓቂቡን ኣጎልቢቱን፣ ጸላእቱ ዝብትን ስዋድያ ወለዶ ምዃኑ ብፈታውን ጸላእን ተመስኪሩሉ። ኤርትራ ዘሐብን ተረካቢ ወለዶ ክትሃንጽ ብምኽኣላ፣ ብንፋስ ተጻብኦ ዘይንቕነቕ ድልዱል መሰረት ኣብ ምንጻፍ ተዓዊታ እያ። መሬት ዓደቡ። ንሳዋ መጀመርታ ክንሪኣ እንከለና ሲ ሓፋስ ኤርትራ እዩ ዝብላ ኣነ፣ ሕፍስ ዝበለት ኤርትራ። እቲ ሰብ ኣብ ዝተፈላለየ ኩሉ ዓይነት ኤርትራዊ ደይ ክትረኽቦ ትኽእል ኢኻ ኣብ ዝተፈላለየ ቦታ። ሳዋ እትው ክትብል ከለኻ ግን ኤርትራ ብሓፋስ እያ ትጸንሓካ። ኩሉ ሕብረተሰብ ትረኽቦ፣ ኩሉ ብሄር፣ ኩሉ ሃይማኖት ዝጸንሓካ ማለት እዩ። ምስ ኩሉ ተሓዋዊስካ ድማ ደይሙኖ ህይወት ኢኻ ትሕልፍ። እቶም ናይ ሳዋ፣ ሳዋ ዝመሃረቶም እዮም ንባዕሎም። ስለዚ ወሪሱ ጥራይ ኣይኮነትን፣ እታ ዋርሳይሲ ኣውሪሱ ከማን ጀሚሩ። እዚ ሕጂ ዝረኣናዮ ኣብ ኣዕሩኽትና፣ ኣብ መሓዙትና፣ ኣብ ከባቢና ንሪኦ ዘለና ነገር ማለት እዩ። ስለዚ ዓብያ እያ ዘላ። ወሪሱ ጥራይ ኣይኮነን፣ ኣውሪሱ እያ። ዋላ ሕጂ እውን ናብኡ ገጻ እያ። ምስቲ ካብ ሜዳ ዝመጸ ወይ ከኣ 30 ዓመት ኣብ ገድሊ ዘሕለፈ ኣያታትና ተመሳስለና ብኹሉ እንትናዊ። ሙዚቃ ስለ ዝጻወት፣ እታ ቀዳመይቲ ኣብ ሻምናይ ክፍሊ፣ ሻውዓይ ክፍሊ ከለኹ ተዘይረሲዐያ፣ እታ ቀዳመይቲ ባህር ስነ ጥበባዊት ሙዚቀኛ ዝደረፈታ ኣበባ ሃይለ፣ ኣበዮ ዓዲኺ ኢሎም ሓቲቶምኒ፣ ኤሪትራ ዓደይ፣ ዓደ ምብራቕ ጸሓይ። መጀመርታ እዚኣ ብኦርጋን ኪቦርድ ተላሚደ እያ። ኣይተለምደን ኣብ ሃገርና። መን ኢኻ ተባሂልካስ፣ ኣነ ብሄረ ትግርኛ እየ፣ ካብ ከምዚ ቀቢላ መጺአ ኣይትብልን ኢኻ። ኣነ ሕሩይ ይበሃል፣ ኤርትራዊ እየ። ክትሓተሉ ከማን ዘሕፍር እዩ ኮይኑ፣ ማለተይሲ በቲ ኣነ ዝዓበኹሉ እንደ ክሪኦ ከለኹ፣ ዳርጋ ነውር ተባሂሉ እንዳተረፈ ከይዱ እዩ። መን ኢኻ? ኤርትራዊ እየ። ብጀካ እቲ ሽምካ፣ እታ ንዓይ ውልቃዊ መለለይተይሲ፣ ብድሕሪኣ ትመጽእ መለለይ እታ መንነትካ እያ፣ መን ምዃነይ። ምኽንያቱ ኣብኡ ጥርኑፍ እዩ። ባህልታትካ፣ ሕብረተሰብካ፣ ክብርኻ፣ ዘዕበየካ ኩሉ ኣብኡ ስለ ዝጥርነፍ። ስለዚ መን ኢኻ ተባሂለ፣ ሕሩይ ገብረኣምላኽ ይበሃል። ካልኣይ ኤርትራዊ እየ። ኣብ ከምዚ ኣነ ብሄረ ትግርኛ እየ፣ ኣነ ካብ ከምዚ ቀቢላ መጽየ፣ ካብ ከምዚ ዓዲ መጽየ፣ ዋላ ንኸተውጻስ ትሕድሰካ እያ እታ ቃል። ስለ ዘይለመድናዮ ኣይነበረን። ኤርትራዊ ምባል እያ እታ ዝለመድናያ። ርእስኻ ምኽኣል፣ ተጻዋርነት፣ ሓድሕድ ምክብባር ንሃገራዊ ባህሊ ኤርትራ ካብ ዘቖሙ ኣዕኑድ እዮም። ኤርትራውነት ኣብ ቃልሲ ንናጽነትን ምኽባር ልኡላውነትን ንትሕተ ሃገራዊ መለለይታት ቀቢሩ ኣብ ልቢ ነፍሲ ወከፍ ኤርትራዊ ብዘይተቓጻጺ ዝርከብ መንነት እዩ። ዘይግራት ኩር። እዚ ናይ ኩሉ ኤርትራዊ መልሲ ሓደ እዩ። ንሱ ኸኣ ድሕሪ ሽሙ ዝመጽእ ኣነ ኤርትራዊ እየ ዝብል መልሲ። እዚ ኸኣ እንታይ እዩ? እቲ ንነዊሕ ግዜ ዝወሰደ ምህናጽ ናይ ሃገራውነት እዩ። ማለት ከምቲ ኣብ ዝተፈላለየ እዋን ምሳና ናጽነት ዝረኸቡ ጎረባብቲ ሃገራትና ዝገልጾ፣ 30 ዓመት ብዙሕ ህንጻታት ሰሪሕና፣ ከምዚ ጌርና፣ ህንጻታት ሰሪሕካ ዘይተሃነጸ ሰብ ምእታው ግን ትርጉም ዘለዎ ኣይኮነን። ኩሉ ትሕተ ሃገራዊ ኣተሓሳስባታት ንምቕባር ካብ ቅድሚ ናጽነት፣ ካብቲ ሱሳታት፣ ካብ ዩኒቨርሲቲ መጺኦም ናብ ገድሊ ዝጽንበሩ ዝነበሩ መንእሰያት ተጋደልቲ እዩ ጀሚሩ። ነቲ ትሕተ ሃገራዊ ኣተሓሳስባታት ካብ ገድሊ ኣሊኻ ንናጽነት ናይ ምቁማት ሓሳባት ኣብ ዝፈሰሉ ዝነበረ ግዜ እዩ ዝጅመር ማለት እዩ። ድሕሪ ናጽነት እውን ብኸቢድ ዝተሰርሓሉ ምህናጽ ሰብ እዩ። ሰብ ከመይ ገይሩ እቲ ሃገራዊ ሓድነትን ክብሪ ሃገራውነትን ዝብል ሓሳብ የጥሪ ዝብል እዩ ብኸቢድ ተሰሪሕሉ። ኣብኡ ድማ ስጋብ እዚ ሕጂ በጺሕናሉ ዘለና ደረጃ ክንቕነቕን ክድፋእን ዘይክእል ዓሚቕ ሃገራዊ መንነትን ሓድነትን ሃኒጽና እዩ ዝብል ኣነ። ልማድኩም ይመቸም ናይ ዓወሽግ ምዕተር፣ ልማድኩም ይመቸም። ኤርትራ ኣብዚ ብብሄራዊ፣ ሃይማኖታውን ቀቢላውን ግጭታት ኣብ ዝተወለፈ ከባቢ፣ ደሴት ሰላም ክትከውን ካብ ዘኽኣላ ረቋሒ፣ ድልዱል ሃገራዊ መንነት ክትሃንጽ ብምኽኣላ እዩ። ኤርትራውያን ብዘይካ ኤርትራዊ ምዃን ካልእ ዝፈልጥዎ፣ ዝሕለቑሉን መስዋእቲ ክኸፍልሉ ቅሩባት ዝኾኑሉን መንነት የብሎምን። ኤርትራውነት ልዕሊ ብሄር፣ ልዕሊ ሃይማኖት፣ ልዕሊ ከባቢ ጸብለል ኢሉ ከም ዝወጽእ ንምግባር ዝተኻየደ ቃልሲ ኣብ ዘተኣማምን ደረጃ በጺሑ ክበሃል ይከኣል። ንኣብነት፣ ካብ ሳዋ በብናቱ ኣተሓሳስባ ፍሉይ ህይወት ሒዙ ይመጽእ። ኣብኡ ክትከይድ ከለኻ ግን ዳርጋ ኩላትካሲ ተጸቢብካ ናብ ሓደ ዓይነት ሰብ ኮይንካ ትመጽእ። እዚ ኸኣ ሳዋ እንተኸይድካሲ ብዘይ መንእሰይ ሳዋ የለን። ብዘይ ሳዋ እውን ኣክቹዋሊ መንእሰይ የለን ማለት እዩ። እቲ ሃገር ዘሎ መንእሰይሲ የለን ማለት እዩ። ሶ እሱ እዩ ሳዋን መንእሰይሲ ዘይነጻጸሩ ከም ሳንቲም ክንገልጾ ንኽእል ማለት እዩ። ሃገራዊ መንነት፣ ድሕነት፣ ክብረትን ዕብየትን ህዝባ ኣርሓ መንነት እዩ። ሃገር ልዕሊ እቲ መሬታዊ ህላዌኣ ኣብ ልቢ ዜጋታት እያ እትርከብ። ሃገራዊ መንነት ዝባጻሕ ደረጃ እምበር ብታሴራ ዝዕደል ኣይኮነን። ሕቱ ተሸኪሙ። ወዲ ሰብ ስጋብ ሕጂ በጺሕዎ ዘሎ ዝዓበየ ምትእኽኻብ ናይ ደቂ ሰባት ሃገር እዩ። ስለዚ ኣነ ድማ እቲ ዝዓበየ ምጥርናፍ ናይ ደቂ ሰባት ኤርትራ ትበሃል ኣላትኒ ማለት እዩ። ስለዚ እዚ ኤርትራ ትበሃል ሃገር ድማ ክለቲ ካርታ ምዃን ኣብ ውሽጡ ሓደ መንፈስ ዝህቦ ነገር ኣሎ ማለት እዩ። ከም ሳዋስ ሓደ ዓይነት ሰብ ገይራ እያ ተምጻእካ። ፋሕፋሕ ኢልካ ትኸይድ፣ ግን ሓደ ዓይነት ዕላማ ዘለካ ሰብ፣ ሓደ ዓይነት ሰብ ጠባይ ዘለካ፣ ሓደ ዓይነት ራእይ ዘለካ ገይሮም እዮም ዘምጹኻ። እሱ እዩ ኣብቲ ናይ ማዕርነት ጾታ ተምጺና ዝፍለ የለን ወላ ሓንቲ። ኩሉ ንስኻ ጓል ትገብሮ ወዲ ገብሮ እዩ። The same። እቲ ታዕሊም እንተኢልና፣ ማእቶት እንተኢልና፣ ገለ ኩሉስ ማዕርነት ኣሎ። ማዕርነት ምዃኑ፣ ማዕርነትሲ ኣጸቢቕካ ኣብ ሳዋ ኢኻ ትፈልጦ። ረኽባ ሰብ ካብኡ ክወጽእ ከሎ ኤርትራዊ እምበር እቲ ናቱ ትሕቲ ሃገራዊ ዘሎ መንነቱስ ብዙሕ ኣይዝክሮን እዩ። ስለዚ እቲ ኣብ ምስራጽ ሃገራውነት ብፍላይ ድማ ኤርትራውነት ዓቢ ተራ ኣለዋ ሳዋ ማለት እዩ። ሳዋ ብዝተፈላለየ መገዲ መዲና መንእሰያት ትበሃል እያ። ካብ ኩሉ ኩርናዓት ሃገርና ኤርትራ ዝተኣከበ መንእሰይ እዩ ኣብ ሳዋ ዝጥርነፍ። እታ እንኮ ዝርድኣ ነገር ከኣ እንታይ እያ? ኣብ ሳዋ ጠርኒፍዎ ዘሎ ነገር ኤርትራዊ ስለ ዝኾነ እዩ። ስለዚ ሃገራዊ መንነትን እቲ ሃገራዊ ሓድነትን ኣብ ምምዕባል ዓቢ ተራ እያ ትጻወት። ማዕርነትን ዜግነታዊ ውሕስነትን ኣብ መንጎ ዜጋታት ምርግጋጽ መሰረት ልምዓትን ኣብ መስርሕ ህንጸት ሃገር ማእከላይ ቦታ ዝሕዝን ኣገዳሲ ረቋሒ እዩ። ህዝባዊ ግንባር ካብ ቅድሚ ናጽነት ኣትሒዙ ኤርትራ ብናይ ኩሎም ኤርትራውያን ቃልሲ ሓርነታ ከም እትጎናጸፍ ብምእማን፣ ብዘይ ኣፈላላይ ወዲቡ፣ ኣንቂሑን ኣዕጢቑን ሳላ ዝተቓለሰ ማዕርነትን ዜግነታዊ ሕውነትን ኣንጺፉ እዩ።